ሰላም፣ ከመይ ትኾኑ? ኣብ ኩሉ ኩርናዓት ዓለም ኮይንኩም ትከታተሉና ዘለኹም ክቡራት ተኸታተልትና፣ ኣብ ናይ ሎማዓንቲ ትሕዝቶና ኣዝዩ ህቡብ፣ ፍቱው ዝኾነ ገዲም ስነ ጥበባዊ ኣኽሊሉ ፎቶ ተፈኖ ኢና ሒዝናልኩም መጺና ዘለና። ኣብዚ ሎሚ ነካይዶ ዕላል ቀንዲ ብዛዕባ ስነ ጥበበኛ ተፈኖ ኣብዚ ኣብ ኤርትራ ዝመጸሉ ግዜ እንታይ ዓይነት ንጥፈታት የካይድ ኣሎ ዝድህስስ ይኸውን። ምሳና ሓቢርኩም ክትከታተሉ ብኽብሪ ይዕድም። ሰናይ ምክትታል። ማኒኻየ ኣብ ባሕሪ ዝረበሰኻየ፣ ማኒኻየ ትሕምብስ ዘለኻየ፣ ዓምበላይ ዲኻ? ኣያይ ማዕረይ፣ እንቋዕ ደሓን መጹ። እንቋዕ ደሓን ጸንሓ። ከመይ ኣሎ እዚ ሃዋህው? ጽቡቕ ኣሎ። ብቐዳምነት እኳ እዞም ደቀይ ዶ ክብለኩም? ቁሩብተይ። ደስ ዝበለካ። ቁሩብተይ ትመርሑኒ እንዲኹም። እዞም ደቀይ ምሳኹም ከዕልል ስለ ዝዓደምኩምኒ ብጣዕሚ ምስጋናይ ወሰን ኣይብሉን። ንሕና ኸኣ ዕድሜና ኣኽቢርካ ኣብዚ ምሳና ከተዕልል ብምምጻእካ ብጣዕሚ ኢና ነመስግነካ። ክብረት ይሃብኩም፣ ክብረት ይሃብኩም። ሓራይ፣ ክንደይ ኢኻ ጌርካ ኣብ ወጻኢ ሃገር ክትቅመጥ ካብ ትጅምር? ኣብ ወጻኢ ሃገር እኳ ካብቶም ተጋደልቲ ዝኸዱ ዳርጋ መራሕ መስርዕ እየ ክብል እኽእል እየ። ብ1996 እየ ኣትየ። እዋ። ካብዚ ግን 94፣ 95፣ እወ፣ 94 ንኣዲስ ኣበባ ከይደ። ብኡ ኣቢሉ ሰሊጠኒ ማለት እዩ። ስለዚ ነዊሐ ገይረ እየ። እንተ ተቖጸርክዮ ካብ 96 ነዊሐ ገይረ። መዓስ መጺኻ ነርካ ናብ ኤርትራ መወዳእታ? ምምላስ እኳ እቲ ዓድና ኩሉ ግዜ ኣብ ልብና እንድዩ። ከምቲ ኣብ ደርፍና ንገልጾ። ልክዕ። ድሕሪ 10 ዓመት ኣብ ኣሜሪካ ምቕማጠይ 2001 መጽየ ነይረ። ሓንቲ ዓባይ ወርሒ ትብል ደርፊ ሒዘ መጽየ፣ ኣብ በዓል ናጽነት ማለት እዩ። ድሕሪኡ 2016 ክብረት ሃበለይ ትብል ደርፊ ሒዘ መጽየ። ንተጋደልቲ ተሞግስ፣ ክብረት ሃበለይ ንኹሉ ነቲ ህይወቱ ዝኸፈለ፣ ነቲ ደኺመ ከይበለ ስጋብ ሎሚ ገልታዕታዕ ዝብል ዘሎ ተጋዳላይ ተመስግን፣ ደቂ ኣንስትዮኦም ደቂ ተባዕትዮኦም ማለት እዩ። ከምዚ ዓይነት ትሕዝቶ ዘለዋ ደርፊ ሒዘ መጽየ 2016። 2019 መጽየ ነይረ ኣብ ናይ ሰማእታት መዓልቲ ኣብ ባጽዕ ተሳቲፈ። 2019። ሓንቲ ደርፊ ደሪፈ፣ ብወዲ ኣደናይ ተገጥመትን ኣብ ከረን ምምሕዳር ዘሎ ወዲ ሓጂ ዝበሃል ዝተሰርሐት ናይ ሓጻር ግዜ ደርፊ ነይራ። ኣብ መዓልቲ ሰማእታት ኣቕሪብና ኣብ ባጽዕ። ባጽዕ። ሕጂ ኸኣ ንህሎ። ድሕሪኡ ክመጽእ ሓሲበ ነይረ። 4 ዓመት ማለት። እዋ፣ ክመጽእ ሓሲበ ነይረ፣ ግን ኮሮና ገለ መለ ስለ ዝነበረ ክመጽእ ኣይከኣልኩን። እዋ። ሕጂ ድሕሪ 4 ዓመት ከኣ መጽየ። ጽቡቕ። ናብራ ናይ ወጻኢ ሃገር ከመይ ይመስል? ብናትካ። ናብራ ናይ ወጻኢ ሃገር፣ ንሕና ካልእ ኢና። ንሕና ከም ተጋደልቲ ካልእ ምረት ንዓመታት ስለ ዝረኣና፣ ዝኾነ ይኹን ነገር ኣየሰክፈናን እዩ። ሕማቕ እዩ ገለ መለ ኣይትብልን ኢኻ። ትኽእሎ ስራሕ ትሰርሕ፣ ትመልኮ ማለት እዩ። እቲ መነባብሮኻ ይከኣል እዩ፣ ዘይከኣል ነገር የለን። ስለዚ ከም ኣነ ከም ተፈኖ ምናልባት ካልኦት ኮምፕሌን ክገብሩ ይኽእሉ እዮም። ኮምፕሌን ዝበሃል የብለይን፣ ተመስገን እየ ዝብል። ስለዚ ዝኾነ ይኹን ሰሪሐ ክኣቱ እኽእል፣ ሰሪሐ ደቀይ ከዕቢ እኽእል፣ ሰሪሐ ስድራይ ክሕግዝ እኽእል። ስለዚ ዝኾነ ይኹን ኮምፕሌን የብለይን፣ ጽቡቕ ኣሎ። ጽቡቕ። ንሕና ኸኣ ጽቡቕ ክትህሉ ኢና ንደሊ። ስነ ጥበብ ከ ኣብ ስደት? ስነ ጥበብ ኣብ ስደት ከምዚ ኣብዚ ዝገብርዎ ክንገብር ተኽእሎ የለን። ከምዚ ክብለኪ ከለኹ፣ እቲ ማቴርያል ኩሉ ኣብዚ እዩ ዘሎ። እቲ ቋንቋ፣ እቲ ባህሊ ኣብዚ ኣሎ፣ እቲ ብሄራት ኣብዚ ኣሎ። እቶም ክኢላታት መብዛሕቶም ኣብዚ ኣለዉ፣ ዝገጥሙ፣ ዝዝይሙ። ዝየማ እኳ ባዕለይ ይገብር እየ፣ ግጥሚ እውን ይገብር እየ። ግን ኣማራጺ ኸኣ ኣሎ፣ ካልኦት ክገብሩለይ ምሳይ ዝሰርሑ ኣለዉ። ሕጂ ከምዚ ክብለኪ ከለኹ፣ ማለትሲ ምኽንያት ዘይኮነሲ፣ ቅኑዕ እዩ እቲ ዘቕርቦ ዘለኹ ምኽንያት። ኣብዚ ተዝቕመጥ ቀጻሊ እቲ ስነ ጥበብ በልበል በለ ማለት እዩ። ኩሉ ግዜ ምሰራሕኩ ነይረ። ምስቲ ስራሕ ግን ደሓር ኣሜሪካ ገፊሕ እዩ። ሕጂ ኣነ ዝቕመጦ ኦሬገን ይበሃል፣ ኦሬገን ስቴት ይበሃል። እቶም ምሳይ ክሰርሑ ዝደልዮምን ዝሰርሑን በዓል ሚኒያፖሊስ፣ በዓል ሲያትል፣ ዋሽንግተን ኣብኡ እዮም ዝቕመጡ። ስለዚ ንኽትራኸብ እውን ነዊሕ የድልየካ። ዋላ ቀሪብካ እውን ብዛዕባ ሓንቲ ዜማን ሓንቲ ግጥምን ክትመራመር እውን ግዜ የድልየካ። ስለዚ እቲ ነውፅኦ ደርፍታት ፅንሕ ፅንሕ ኢሉ እዩ እምበር ኣነ ኣይቋረፅኮን ኣይተቋርፅን፣ ግን ዝሕል ኢልና ከም ዘለና እቕበሎ እየ። ማሕበር ገለ ኣለኩም ምሽ ኣብ ወፃኢ ናይ ኤርትራውያን ስነ ጥበበኛታት? ማሕበር ስነ ጥበበኛታት ኣሎ ምሽ ብዓብዩ ኣብዚ ዓዲ። ኣብኡ እውን ጀሚሩ ነይሩ፣ ቅድም ጀሚሩ ነይሩ፣ ግን ኣይቀፀለን፣ ኣይማዕበለን። ሕጂ ግን ማሕበር ዘይኮነሲ ኤርትራን ኣርቲስት ፎር ኤርትራ፣ ስነ ጥበበኛታት ኤርትራ ንኤርትራ ዝበሃል ኣሶሽየሽን፣ እዚ መኽሰብ ዘይብሉ ወይ ከዓ ነን ፕሮፊት ኦርጋናይዜሽን ዝበሃል ናይ ብሓቂ እንዳሰጎመ ዝኸይድ ዘሎ ኣሶሽየሽን ምትእኽኻብ ናይ ኣርቲስት እዩ። እዚ ክብለካ ከለኹ ደረፍቲ ጥራሕ ዘይኮኑስ ገጠምቲ፣ ዘየምቲ፣ ደረፍቲ፣ ሰኣልቲ፣ ቀባእቲ፣ ተዋሳእቲ፣ ኩሉ ኩሉ ንስነ ጥበብ ንርእሱ ቪድዮ ካሜራ፣ ቪድዮ ዝስእሉ ኣባላት ኣለዉና። ኣብ በዓል ዓዲ እንግሊዝ፣ ካብ በዓል ዓዲ እንግሊዝ ይመፁ ወይ ከዓ እንተዘይጠዓሞም ከዓ መብዛሕትኡ ግዜ ብዙም መልክዕ ኢና ንራኸብ፣ ኣኼባ ንገብር። እምበር ዳርጋ 350 ኣባላት ኣለዉና ኣብ ሙሉእ ዓለም። ሕጂ እቲ ቀንዲ ዕላምኡ ከምዚ ንስኹም ትፈልጥዎ ስነ ጥበብና ተሰሪቑ እዩ። ብጎረቤት ይኹን ብጉጅለታት ይኹን ደርፍታትና፣ ግጥምታትና፣ ዋላ ተዋስኦታት ከማን ኣብ ቪድዮ ገይሮም ዝሸጥዎ ዝሓቶም ዘየለ፣ ከም በዓል ኣውስትራልያ ኺዲ፣ እስራኤል ኪዲ፣ ገለ ኺዲ፣ ዋላ ኣብ በዓል ኣሜሪካ እውን ዝጣበቐሉ ኣይነበረን ስጋብ ሕጂ። ስጋብ እዚ ዝብለኪ ዘለኹ ምትእኽኻብ ንገብር። ሕጂ ግን ብዓብዩ እቲ ቀንዲ ዕላማ ናይዚ ምትእኽኻብ ናይ ኣርቲስት ከምቲ ኣቐዲመ ዝበልኩኺ ዝኾነ ይኹን ስነ ጥበብ ኤርትራ ከይስረቕ፣ ከይበርስ፣ ብዓብዩ ኸዓ ታሪኽ ኤርትራ ንምትሕልላፍ ዝቖመ ኣሶሲዬሽን ወይ ከዓ ምትእኽኻብ እዩ። ሕጂ ካብቲ ሕጂ ሰጒምናዮ ዘለና ምናልባት ከይሓተትክኒ ከለኺ እቲ ቀንዲ ናይ ኮፒራይት ሰርቲፊኬት ረኺብና ኢና። እዋ፣ ተፈሊጥና ኢና፣ ብመንግስቲ ኣሜሪካ ተፈሪምልና እዩ። ዋላ ብመንግስቲ ኤርትራ እውን ተፈሊጡ ተፈሪሙሉ እዩ። ጽቡቕ፣ ንሕና ወከልቲ ናይዚ ኣብዚ ዘሎ ማሕበር ሙዚቀኛታት ኤርትራ ወከልቲ ናቱ ከም ምዃንና ተፈሊጥናስ ገና ሕጂ ንስጉም ኣለና። ሕጂ እንታይ እዩ ዝተርፈና? ከምዚ ሓገዝ ዘይኮነስ ገንዘብ ካብቲ መንግስቲ ንሓትት። ካብ መንግስቲ ኣሜሪካ? እወ፣ ካብ መንግስቲ ኣሜሪካ ንሓትት። መሳለጢ ንዝኾነ ይኹን ነቲ ኣርቲስት ዘሎ ንምሕጋዝ ይኹን ነቲ ማሕበር ሙዚቀኛታት ክብ ንምባል መሳርሕታት ንምግዛእ ይኹን ሕጂ ገንዘብ ናይ ምሕታት መደብ ጌርናስ እቲ ዝሓትት ወይ ትሓትት ሰብ እውን ሃየር ጌርና። ከምዚ ብኣሞ ደው ኢሎም ነይሮም በዓል ዓወት። ዓወት ስቱድዮ ማን እዩ፣ ኪቦርድ ፕሌየር እዩ፣ ኮምፖዘር እዩ፣ ሓጋዚ እዩ ኸዓ ንዝኾነ ይኹን ኣርቲስት ማለት እዩ። ሕጂ ሓደ ካብቶም ንጡፋት ኣባላትና እዩ። ምናልባት ሓደ መዓልቲ መጽእ እሞ ኣስፊሑ ኸዓ ገልጸልኩም ይኸውን ብዛዕባ። ጽቡቕ፣ ኣበይ እሞ? ሕጂ ከምዚ እዩ እቲ ምትእኽኻብ ይስጉም ከም ዘሎ ንምግላጽ እዩ። ጽቡቕ ኣለና። ስነ ጥበብ ከ ኣብ ሃገርና ከመይ ጸኒሕካ? ስነ ጥበብ ጽቡቕ እዩ ጸኒሕኒ። ንፉዓት ኣለዉ መንእሰያት ሙዚቀኛታት። ሙዚቃ ብዓብይኡ ሲ ለውጢ ገይሩ እዩ። ኩሉ ግዜ ንብል ነበርና ሙዚቃ ትምህርቲ የድልዮ እዩ። ሕጂ እቶም መንእሰያት ብጣዕሚ ተማሂሮም እዮም። ዕድመ ሃቦም እቶም መምሃራን ኣብዚ ዘሎ በዓል ባርናባስ፣ በዓል ኣሕመድ ሳልሕ፣ በዓል ሻምበል፣ ኩሎም እዞም መማህራን ናይ ሙዚቃ ነቲ ሙዚቃ ንቕየር ዓቢ ተራ ተጻዊቶም እዮም። በዚ ኣጋጣሚ ግን ከመስግኖም እደሊ። ሕጂ ቀጻልነት ዘለዎ ደርፍታት ክኸውን ኣለዎ። ኣብዚ ናይ ሜዳ ንኣብነት ርኢኽዮ ቀጻልነት፣ ቀጻሊ ዕላማ ዘለዎ ደርፍታት ስለ ዝነበረ። እዚ እውን መጽናዕቲ ተኻይድሉ፣ ሴንሱር እውን እንተዝህሉ ጽቡቕ ነይሩ። ሴንሱር ንምንታይ እንተበልክኒ፣ ንጽባቐ ናይቲ ግጥሚ፣ ንኻልእ ዘይኮነሲ፣ ንጽባቐ ናይቲ ግጥሚ፣ ከመይ ኣሎ እቲ ግጥሚ፣ ነባሪ ግጥሚ ድዩ ዋላስ ሎሚ ተሰሚዑ ጽባሕ ዝመውት ግጥሚ እዩ ተባሂሉ እንተዝምርመር ዝያዳ ክምዕብል ይኽእል እዩ እምበር፣ ብጣዕሚ ንፉዓት መንእሰያት ኣለዉ። ኣጆኹም ካብሎም በዚ ኣጋጣሚ። ሓፋሽ ክጫኹር፣ ምሁር ክምርመር፣ ሓረስታይ ብሰፊሕ ምህርቱ ከስፍሕ፣ ስየ ለይላ ሉለይለይ ጉዱ ጉዱ። ኣብዚኣስ ባዕልኻ ከማን ኢልካያ ጸኒሕካ። እዚ ናይ ሜዳ ደርፍታትሲ ነባሪ እዩ። ዋላ ድምጽኹም እዩ ዘይቅየር። ሕጂ ናትካ ድምፅኻስ ጠቕላላ ኣይተቐየረን ካብቲ ቀደም ንሰምዖ ነበርናስ ክሳብ ሕጂ። እንታይ እቲ ምስጢሩ? ንእሽተይ ስለ ዝኾነ ዕድመ። ኖ፣ ኖ፣ ናብቲ ቁም ነገር ክንመፅእ፣ ኣብ ሜዳ ዲሲፕሊን ናይ ስራሕ ነይሩ። ከምዚ ክብለኪ ከለኹ፣ መዓስ ትሰርሕ፣ መዓስ ትድቅስ፣ መዓስ ትበልዕ፣ ኩሉ ስሩዕ እዩ ነይሩ። ኣብዚ ግን ከም ዝረኣኽዎ ከምኡ ዓይነት የለን። ቆጸራ ከማን ኣየኽብሩን እዮም ሓንሳብ ሓንሳብ። ሰዓት 8 ኢልካዮም 10 ይብሉኻ። ከምዚ ናትኪ ናይ ሎሚ ንግሆ። እዚኣስ ሓቅኻ። ሕጂ እቲ ደርፊ ዕላማ ስለ ዝነበሮ እዩ። ብዕላማ ዝወፅእ ይምርመር እዩ ኸዓ። ሓንቲ ደርፊ ከውፅእ ከለኹ ኣነሲ ኮሚቴ ነይሩና። ኮሚቴ ትሪኦ፣ ተፈኖ እዚኣስ ቁርተይ ከምዚኣ ተተቐይራ ወይ ድርብ ቀይራ እሞ እታ ግጥሚ ኸዓ ካብ ከምዚ ትብልስ ከምዚ ተትብል ከማን ምሓሸት ምፀበቐት ተባሂሉ እቲ ናይ ሓባር ስራሕ ከዓ ነይሩ። ምትሕግጋዝ ከዓ ነይሩ። ሕጂ ከምኡ ስለ ዝኾነ እዩ እቲ ደርፍታት ስጋብ ሕጂ ዝኸይድ ዘሎ። ኣብዚ ሕብረተሰብና፣ ኣብዚ መንእሰያት ዘለዎ፣ ኣብዚ ሕጂ ማለት እየ፣ ከምኡ እንተትኸውን ነባሪ ምኾነ ነይሩ። ልክዕ። ብዙሕ ነባሪ ደርፍታት እውን ገይሮም እዮም። ሓቂ ዘረባ ንዖም ክነቕፎም ዘይኮንኩሲ፣ ኣሎ ደርፍታት ዝደርፍዎ ናይ ሕጂ ደረፍቲ ድሕሬና ዝመፁ፣ ከም በዓል ወትካበ ኣሎ፣ ሓደ ካብቶም ዓበይቲ ስነ ጥበበኛታት፣ ከም በዓል ዳዊት ሺላን ኣሎ፣ ከም በዓል ዓንቶይ እንዳሰማዕናዮ ዝመፅእ ተመስገን ያሬድ ኣሎ። ያሬድ። ነባሪ ዝኾነ ሕማቕ ደርፊ የብሎምን ማለት ኣይኮነን። ነባሪ። ፎኪስ ደርፊ የብሎምን ማለት ኣይኮነን፣ ግን ኣለዎም ነባሪ ዝኾነ ደርፍታት። ስለዚ ናታቶም ኣሰር እንተ ዝኽተሉ እዞም መንእሰያትና ጽቡቕ ነይሩ። ኣብቲ ድምፅኻ? ድምፂ ዘይምቕያር፣ I think ተውህቦ እዩ። ስለ ዝሰርሓሉ ኸዓ ከም ዝበልኩ። ተመሊስልኪ ክኸውን ተስፋ ገብር። ክሳብ ሕጂ ደኣ ጽቡቕ ተመሊስለይ ኣሎ። ከምዚ ምሽ ኣለዉ ገሊኦም ሰባት ብኣካል ጽቡቕ ኣዕልሉኻ፣ ሽዑ ኣብ ካሜራ ግን ጥፉእ እብሉኻ። ንስኻ ግን ኣብ ካሜራ መሊስካ ኦፐን ትኸውን። ተፈንየልኪ ዶ? ስለምንታይ ድየ ተፈኑ ተባሂለ? ደሓር ክነግረኪ እየ። ተፈኒኻ ኣለይ እወ። እዋ። ዋ፣ ሕጂ እምበር ንገረኒ፣ ብኣ ከለኻ ንገረኒ። ትፈልጥያ እንዲኺ። ተፈንየ እወ። ኩሉ ግዜ እንደ እሞ ዝገልጻ ኮይነ። እሞ ሰባት ከኣ ፈልጥዋ። እቶም ናትና ወለዶ፣ እቶም ናትና ጀነሬሽን ከኣ ፈልጥዋ። ቅድሚ ተፈኑ ምውጻእ ቁሱን እየ ዝበሃል ነይረ። ቁሱን? እወ፣ ኣይዛረብን ነይረ። ምስኪን። ዋላ ሕጂ ኢኻ ቁሱን። ሕጂ እኳ ቁሱን ኣይኮንኩን፣ ግን ከም ዝርእየካ ዘለኹ ሕጂ ቁሱን ኢኻ። ቁሱን እየ ዝበሃል ነይረ። እዚ ኣበይ መስለኪ? ኣብ ዓዲ ጎምቦሎ ዝበሃል። ኣስመራ ኣኽቢብናያ ነይርና ኣብቲ እዋን እቲ። ሕጂ ቁሱን ይበሃል ነይረ። ሓደ የማናይ ወዲ ቀሺ ይበሃል። መንግስተ ሰማያት ኣዋርሶ ተሰዊኡ እዩ። ሕጂ ክድህለኒ ፈቲኑ። እንዳኳዓትናሲ ክድህለኒ። ኣነ ሓሪቐ ሽዑ። ኣበዲኻ ነበርካ እዚኣ ሰውራ እኮ እዩ። ኣብዚ ኣፍካ ኣክብ ገለ መለ ኢለ ኣዋርድ ኣቢለ። እዋ። ዋይ እዛ ወዲ ተፈንያ እምበር ሎሚ ተወዲኣ። ተፈኖ፣ ተፈኖ ስጋብ ሕጂ ኸዓ ብኣ ሰጢማ። የኽብራ እያ። እሱ ስለ ዘውፃለይ፣ ብመስዋእቲ ስለ ዝተፈልየ ብጣዕሚ እየ ዘኽብራ። ኣኽሊሉ ኢሎምኒስ ሓንሳብ ሓንሳብ ንዓይ ድዮም? ንመን እዮም ትብል? እዋ። ጽቡቕ። ናብታ ናይ ቀንዲ ናይ ሎማዓንቲ መራኸቢትና ሕቶ ክንኣቱ። ኣስመራ ኣብዛ ሕጂ ኤርትራ ኣብዛ መጺኻላ ዘለኻ ክልተ ወርሒ ዶ ጌርካ እዋ። ትኸውን? እዋ። እንታይ ንጥፈታት ተካይድ ኣለኻ? ካብ ስድራ ጀሚርና። እዋ። ቀንዲ መምጽኤ እኳ ነቲ ኣነ ዝነበርክዎ ታሪኽ ከይሃስስ ንዕኡ ንምዝካርን ንምኽባርን ናይ ፈንቅል በዓል ይመጽእ። ከም ዝረኣኽዮ ኣብ ፈንቅል ተሳቲፈ። ከም ካልኣዊ መደባት ከኣ ነቲ ኣብ ሜዳ ከለና ብግቡእ ዘይኮነስ ጽሬት ዘይብሉ ኣመላልኣ ምሽ ኣለኪ። ጥዑም እዩ ግን ኣብ ከምዚ ኢና ንመልኦ። በቃ ነጸላ ተሸፊንካ። ስቱድዮ ገለስ ኣይነበረን። ኣይነበረና። ስለዚ ንዕኡ ኣሐዲስካ ንገንዘብ ዘይኮነሲ ንውሉድ ወለዶ ደቂ ደቅና ንዓቶም ንምርካብን ንሳቶም ከጽንዕዎን ክፈልጥዎን ብንጹር ክሰምዕዎን ኢለ ሕጂ ናይ ሪሚክስ መደባት እገብር ኣለኹ። ይዕወት ከኣ ኣለኹ፣ ዳርጋ ወዲኤ ኣለኹ ሕጂ። ደርፍታትካስ እዋ። ተሐድሶ ኣለኻ። ስድራ ከዓ ኣለዉ ንብዚ መንደፈራ እኳ ኣይከድኩም፣ ብሰንኪ ስራሕ ኣይከድኩን ኣለኹ። ግን ክኸይድ ክሳብ ሕጂ? መዓልቲ ኣለኒ። መዓልቲ ኣለኒ ስለ ዝኾነ ክኸይድ እየ። ኦኬ። ግን መፂኦምኒ ነይሮም። ሃብቲ ኣላ፣ ምሳይ እያ ዘሎ ፍቃኞ፣ ሰናይት ትበሃል። ከመይ ጸኒሖም ሃሞ ስድራ? ቀኒየለይ ሰናይት ከዓ በልያ። ሃ? ሰናይት ከዓ ቀኒየለይ ይብለኪ ኣለኹ። ናይ ዘቐመጥክኒ። ጽቡቕ ጸኒሖምኒ፣ ንፉዓት ተምሃሮ እዮም። ገሊኦም ኣገልግሎት ግቡኦም ይፍጽሙ ኣለዉ። ገሊኦም ኣብ ትምህርቲ ኣለዉ። ብጣዕሚ ንፉዓት ተምሃሮ እዮም። ከም ሳልሳይ ሓንቲ ነጊረኪ ነይረ፣ ሓንቲ ጓል ሰምሃር ትብል ደርፊ ነይራትኒ። ንሓንቲ ናይ ቀዳመይቲ። ናይ መጀመርያ ዝፈተኽዋ ዘፍቀርክዋ። ድሓር እየ ፍቕሪ ፈሊጠዮ። ሽዑ ከም ዝፍትወት ገለ እዩ ነይሩ። እዎ። ጓል ሰምሃር ትበሃል እዛ ደርፊ። ንዓ ኣብ ጊንዳዕ እዮም ዘለዉ ስድራ ኣሕዋታ። ኣብኡ ቃለ መሕትት ጌርና ነታ ክሊፕ ክንገብራ ክንፍትን ኢና። ናይታ ደርፊ ክሊፕ? እዋ፣ ናይታ ደርፊ። እንሻላ ንዕወት ንኸውን። በዚ መደባት ካልእ፣ ስጋብ ሕጂ ብዙሕ ቦታታት ከይደ ኣለኹ። ኣብ ሰራዊት ጎስጓስ። ኣስማት የገድሰኪ ድዩ ዋላ? ናይ ምንታይ ኣስማት? ናይ ሰራዊት? ቦታ፣ ናይቲ ቦታ። ዋ፣ የገድስ እምበር። እዋ፣ ናይ 31። ምኽንያቱስ ቢዚ ኣለኹ፣ ቢዚ ኣለኹ ክትብል ኢኻ ቀኒኻ። እዋ። እዚ ኩሉ ቢዚ ዝገበረካ ሲ? 29፣ 31፣ ናይ ብሓቂ ዘሕብኑ፣ ዘኹርዑ ኣባላት ሰራዊት እዮም። ኣብኡ ከይድና ነርና። እንዳ 84 ዝበሃሉ እውን በጺሕናዮም ነርና። ጽቡቕ መደባት ገይሮም። ሕጂ እውን ካልእ መደባት ኣለና። ዓርቢ ጽባሕ ክንብገስ ኢና ኣብ ርሕቕ ዝበለ ቦታታት። እዚ ወዳዲኤ ክምለስ እየ። ጽቡቕ፣ ብጣዕሚ ጽቡቕ ንጥፈታት ኢኻ ሕጂ ተካይድ ዘለኻ። ብሕጂ ኸ፣ ኣብዚ ዝመጽእ ኸ እንታይ ኢኻ ኣብዚ ተሪፍካ ዘሎ ግዜ? ተሪፍኒ ዘሎ ግዜ ናይ ምብጻሕ፣ ስድራ ቤታት ናይ ምብጻሕ መደባት ክገብር እየ። ሓጺር ግዜ እዩ ዘለኒ። እንተዘይወሰኽኩሉ ማለት፣ እንድሕር ወሲኸሉ ካልእ መደባት ክገብር እየ። ጽቡቕ። እዋ። እዋ፣ ወስኸሉ ደሓን። ረሲዕካዮ ኸኣ፣ እዚ ኩሉ እቲ ማሕበራዊ ህይወትከ? ኣብዚ መጺኻ ብቐዳማይ ሕጂ ጋብር ከይድና ነርና ንግደት። ኦይ፣ እሱ ኸኣ በዚሕኒ እኮ እዩ። ኣብ ዝተፈላለየ ቦታታት ከይደ ናይ ደቂ ኣንስትዮ። እዚ ዞባታት ጸጸራት፣ ዋላ ኤክስፖ ከይደ ነይረ፣ ሓዝሓዝ ከይደ ነይረ። ከተዘናግዕ። ከዘናግዕ፣ እዋ። ነተን እሱራት ከዘናግዐን ከይደ ነይረ፣ ኣዘናጊዕናየን ምስ ፍሒራ፣ ምስ ሓመድ ዑስማን ካልኦትን። ብጣዕሚ ተሓጒሰ። ጽቡቕ፣ ጽቡቕ ዕድል እዩ ኣጋጢሙና ኣነ። ኩሉ ግዜ ኸኣ ከም ዘጋጥመኒ ሓቂ ዘረባ ክመጽእ፣ ክመጽእ፣ ውራይ፣ ውራይ እየ ዝኸይድ። ውራይ፣ ውራይ፣ ውራይ። እወ፣ ጽቡቕ ነይሩ። ኣብ ኣፍ ልበይ ናይ ተተራሲ። ያበሪሮ መዓልቲ ስዋ ጨሪብና ንምለስ ኣለና። መንእሰይ መልኣከ ትሪእዎ ኣለኹም። መንእሰይ ሪሃም ካብ ዘላ። መንእሰይ ተፈኖ ኸኣ ኣለኩም። ትናፍቕዎ ኢኹም ኣብ ወጻኢ ሃገር ኮይንኩም ሲ እቲ ማሕበራዊ ናብራ ናይ ዓድናስ ብጣዕሚ ኢኹም ትናፍቕዎ። የለን፣ ካብ ስራሕካ ንገዛኻ፣ ገዛኻ ንስራሕካ የለን። That's why ከምኡ ኢለኪ። ቁሩብተይ እሞ ክጸንሕ፣ ጥሮታይ ሒዘ እዚኣ ኮፍ ክብል እየ። ኣብዚኣ ትመጽእ። እዋ። ኣብዚኣ ትሕሸና ምሳና። ኩሉ፣ ዓድና ኩሉ እዩ። ከም ዝበልኩ፣ ስእነት ክህሉ ይኽእል እዩ ንግዚኡ። ግን ካልእ ጃርጃር ክኸውን እዩ። ኩሉ ግዜ እኮ ድሕሪ ጸልማት ብርሃን ኣሎ። ኣሎ፣ ልክዕ። ከምኡ ስለ ዝኾነ ብተስፋ ንነብር ህዝቢ ስለ ዝኾንና ተስፋ ኣለና ካብ ዝለዓለ ደረጃ ክንበጽሕ። ሓንቲ ዝረሳዕኳ ኣላ፣ ብዛዕባ ሪሚክስ ኣንቶኒ ኣልዒልና ነርና። ናይ ሪሚክስ ዝገብሩ ዝመልኡ ንፉዓት ሰባት ኣለዉ። ንኣብነት ሕጂ ኣትየዮ ዘለኹ ስቱድዮ፣ እዚ ተስፊት ንፉዕ እዩ። ቅድሚ ሕጂ ኣትየ ይፈልጥኒ፣ ብጣዕሚ ጽሩይ ክመልእ ከሎ ግዱስ፣ ጠባየኛ፣ ኣቀባብልኡ ጽቡቕ። ብጣዕሚ ከመስግኖ ከዓ ይደሊ ማለት በዚ ኣጋጣሚ። ስለዚ የቐንየለይ ተስፊት፣ ንቐጻሊ ከዓ ንሰርሕ ኢና ብሓንሳብ ትብሎ። እየ ዝብሎ። ጽቡቕ። እዚ ደርፍታት ከ ቀሪቡ ድዩ? እዚ ሬሚክስ ትገብሮ ዘለኻ? ምኽንያቱ ሕጂ ስለ ዝነገርካናሲ ብጣዕሚ ኢና ሃሪፍና ክንጽበዮ። ሕጂ ሚክስ ምግባር ተሪፉ ዘሎ። ጊታር ኣትዩ፣ ሳክስፎን ኣትዩ፣ ክራር ኣትዩ፣ ቤዝ ኣትዩ፣ ኩሉ ኣትዩ። ሕጂ ሪሚክስ ምግባር ጥራሕ እዩ ዘሎ። ክሊፕ ጌርካ ዲኻ ተውጽኦ ዋላስ ኣውዲዮ ጥራሕ? ምስቲ ሕጽረት ናይ ግዜ ኣይመስለንን፣ ብዙሕ ዝገብር ኣይመስለንን። ገሊኡ ኣብ ኣሜሪካ እውን ክገብሮ ክኽእል እየ። ጽቡቕ ስእሊ፣ ጽቡቕ ቪው ገይረ፣ ባሕሪ ድዩ ገለ ክገብሮ ክኽእል እየ። ዋላ ሓንቲ ዝጠፍኦ ሰብ የለን ኣብዚ ገይረ። እዚ ጽቡቕ ባህርያዊ ስእልታት ምኾነለይ። ግን ኣብኡ እውን ክኸውን ይኽእል እዩ። ጽቡቕ። ሎሚ እንዶ፣ ሎሚ እንዶ። ሓራይ፣ እዛ ሕጂ ዝሓተካ ሕቶ ብፍሉይ እንዴን ተፈኖ ሕተትለይ ተባሂለ ኣምፅያ ዘለኹ። ብጣዕሚ ኢና እቲ ዓቢ መምህረይ ደርፊ ዝደረፍካያ ብጣዕሚ ኢና ንፈትዋ እሞ፣ ሕጅስ ንዓኣ ኸ ሪሚክስ ትገብራ ኣለኻ ዲኻ ኢልካ ሕተትና ተባሂለ እሞ። እሳ ኣብ መደብ ኣላ። ኣብ ክንዲ ንዓ ዝገብራ ጽብቕቲ እንድያ፣ ከም ዝበልክዮ። ሕጂ ምስ መምሃራን ናይ ሙዚቃ፣ በዓል ኣሕመድ ሳልሕ፣ በዓል ሻምበል፣ ፋኑሰይ መሪጸ። ፋኑሰይስ ኢንተርናሽናል ክትከውን፣ ብብዙሕ መሳርሕታት፣ ቫዮሊን ዘለዎ፣ ብራስ ኣውሕድ ኣቢልካ ዘለዎ፣ ህድእ ዝበለ፣ ንኹሉ ግዜ ንክትከውን። ምኽንያቱ እቲ ትርእይዎ ኣብ ቦሎኛ ዝተመልአ እዩ፣ ጽቡቕ ኣይመልአን። ኦኬ፣ ኣብ ቦሎኛ ወጻኢ። ኣብ ቦሎኛ ስለ ዝተመልአ መዓት ጉድለታት ኣለዎ። ስለዚ እሳቶም መምሃራን ናይ ሙዚቃ ስለ ዝኾኑ ብኖታ ጽሒፎም ከቕርብዋ ሓቲተዮም ኣለኹ። ምናልባት ኣብ ምንታይ በጺሓ ከም ዘላ ኣይፈለጥኩን ስጋብ ሕጂ። እሞ እታ ዓቢ መምህረይሲ ደግማ ንሃ ማለት። ንቐጻሊ ክገብራ እየ። ኣብኡ ከለኻ ኸ ናታ ስቶሪ እስከ ከተዕልለና ናይታ ደርፊ? ዛንታ ዓቢ ናይታ መምህረይ ብዛዕባ ሓደ መምህር፣ ብዛዕባ ሓደ ደራፋይ ዝገበረኒ፣ ብዛዕባ ሓደ ሙዚቀኛ ዝገበረኒ፣ ዝመርሓኒ ማለት እዩ። ኩሉ ግዜ ዝመርሓካሲ መምህር ኢኻ ትብሎ። ቤት ትምህርቲ ኣቲኺ ጽቡቕ ዝምህረኪ፣ ኣብ ዝለዓለ ደረጃ ዘብጽሓኪ ነይሩ እንድዩ። ንኣሽቱ ከለና መጽሓፍቲ ገዝኡልና፣ ጥራዝ ገዝኡልና፣ ፒሮ ገዝኡልና፣ መማህራንና ንኽንተባባዕ ማለት እዩ። ሓደ ካብኣቶም ዘተባብዑኒ፣ ኣብ ታሪኽ ኩሉ ግዜ ዘሎ ሓርበኛ ስዉእ ዑቕባጋብር ገብረትንሳኤ ይበሃል። እዚ ብጣዕሚ ዓብዪ ስነ ጥበበኛ እዩ ነይሩ። ካባይ ንላዕሊ ዝፈልጥዎ ብዙሓት ኣለዉ፣ ኣብ ባህሊ ውድብ ቅድመይ ዝነበሩ ማለት እዩ። ዓቢ ሙዚቀኛ፣ ጸሓፊ፣ ዘያሚ፣ ናይ ብሓቂ መሬት ዘይወድቕ ግጥሚ እዩ ዘለዎ። That's why ብኸምኡ እዩ ዝዝከር ዑቕባጋብር። ዓቢ መምህረይ ጽላለይ ካብታ ተፈለኻላ። እቲ ደርፍታቱ ታሪኽ እዩ፣ ደርፍታቱ ትንቢት እዩ፣ ደርፍታቱ መምህር እዩ ብሓፈሽኡ። ሕጂ ኣነ ክጅምር ከለኹ ዑቕባጋብር ስለ ዘጀመረኒ 2 ዓመት እየ ገይረ። 2 ዓመት ገይረ ምስኡ ብኸምዚ እየ መዚነዮ። መምህር ምዃኑ ተቐቢለዮስ፣ ደርፊ ውፅእለይ። ናይ መጀመርያ ደርፊ ስደተኛ ከለኻ ህዝበይ ትብል ደሪፉ፣ ኣሚን ግጥምን ዜማን ገይሩ። ደሓር ግን ደርፉ እንዳፈተውክዎ ከይደ። ደርፊ ከውፅእ ከሎ ንዓይ ይሕብር፣ እዚኣ ከመይ እያ? ከመይ እያ? ጽብቕቲ ዶ ገለ በለ። ይፈትዎ እቲ ደርፍታቱ። ሕጂ ዑቕባጋብር መምህር ስለ ዝኾነ፣ ተዋጋኢ እዩ ኸዓ ከይረሳዕኩ። ተዋጋኢ፣ ንፉዕ ተዋጋኢ። ብርጌድ 70 እዩ ነይሩ፣ 72። ኣነ 71 እየ ነይረ፣ ግን ተሳሒበ ባህሊ ምስ ኣተኹ፣ ኣብ ሓሽፈት ዝበሃል ኣብ ሳሕል እዩ። ኣብኡ ኢና ተራኺብና። ሓንቲ ንእሽተይ ጋንታ ዶ ክብላ መስርዕ ናይ ባህሊ ናይ እንዳ 70 ገለ 15 ሰባት ዝነበርና እያ። ኣብኡ እዩ መጺእና፣ ደርፊ ከውጻልና ጀሚሩ፣ ክንደርፍ ጀሚርና። ኣብቲ እዋን እቲ ክራር ኣይክእልን እየ ነይረ፣ ግን ተተባቢዐ፣ ብኡ ተተባቢዐ ኣብ ከምዚ ደረጃ ስለ ዝበጻሕኩ፣ ስጋብታ ብህይወተይ ዘለኹ መምህረይ ንዓይ። መምህረይ ጥራሕ ዘይኮነስ መምህር ኩሉ ብዙሓት እዩ። ኣብ ባህሊ ውድብ፣ ከም ዝበልኩ ካባይ ንላዕሊ ዝፈልጥዎ ኣለዉ። መዓት መዛሙራት እዩ ገይሩ፣ መዓት ደርፍታት እዩ ገይሩ። ኣብ ብርጌድ 70 ከዓ መዓት ደርፍታት እዩ፣ ዋላ ዘይተመልአ ከማን ኣሎ። ደርፍታት። ብመስዋእቲ ስለ ዝተፈለየ ዘይመልኦ ደርፍታት እውን ኣሎ። ገሊኡ ዝመልኦ እውን ነይሩ፣ ዝጠፍአ ካሴታት ሜዳስ ብታሪኽ ትፈልጥዮ እንዲኺ፣ ኣተሓሕዛ ምናልባት ኣብ ክስታኻ ትገብሮ ኮሌ ጌርካ ሳንጣ ንእሽተይ ኣላ ኢኻ ተቐምጣ። ጠፊኡ ክኸውን ይኽእል እዩ እምበር፣ እሱ ብጣዕሚ ዓቢ መምህር እዩ። ካብ ዝኾነ ይኹን ቅድሚ ሕጂ ዝፈልጦም ደረፍቲ ኸኣ እቲ ዘድንቖን ዘመስግኖን ስዉእ ሓርበኛ ዑቕባጋብር ገብረትንሳኤ እዩ። ጽቡቕ። እሞ መደብና ኣብ ምዝዛምና እንዲና፣ ካብ ኣዛሪበ ጥራይ ዝሰደካሲ ሓንቲ ደርፊ ከተስምዓና። እንታይ ደርፊ? ደስ ትበለካ ንዓኻ። እንታይ እሞ ምረጺ። ክመርጽ? ኣነ እኮ ድፈትዋ ሒለለ እንድያ፣ እቲኣ ናይ 24 ግንቦት ዝደረፍካ። ንስኻ ኸኣ ንዓኻ፣ እንዴ፣ ንዓኻ ደስ ዝበለካ። መጣሪ። ኖርማል እንድኻ ደስ። ሒለለ፣ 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 ንዓኺ ኢለ፣ ሒለለ፣ ሒለለ፣ ንዓኺ ኢለ ግዳም ዝሓደርኩ፣ ንዓኺ ኢለ በረኻ ሰፊረ፣ ንዓኺ ኢለ ምእንታይ ትነብሪ፣ ሒለለ፣ ሒለለ፣ ምእንታ ክነብር፣ ሒለለ፣ ሒለለ፣ ዓዲ ተረሓኩ፣ ሩባ ተሳጊረ፣ ልበይ ከይርሕቀኪ፣ ምሒለ ጥሒለ። ንዓኺ ኢለ ግዳም ዝሓደርኩ፣ ንዓኺ ኢለ በረኻ ውዒለ፣ ንዓኺ ኢለ ምእንታይ ትነብሪ፣ ሒለለ፣ ሒለለ፣ ምእንታ ክነብር፣ ሒለለ፣ ሒለለ። ቴንክ ዩ፣ የቐኔልና፣ የቐኔልና። ገንዘብኩም፣ ገንዘብኩም። እሞ ኣብ መወዳእታ ዝኾነ ተሕልፎ መልእኽቲ ኣለካ፣ ዕድል ክበካ። እቲ ምስጋና፣ ምምስጋና ኣይውዳእን እዩ። ኣብዚ ኣምጺኹም ከተዕልሉኒ መደብ ብምግባርኩም እቲ ምስጋናይ ወሰን ኣይብሉን። ካልእ ግዜ ኸኣ ንራኸብ ተስፋ እገብር። ንኹሉ ብዓለም ዘሎ ኸኣ እስኪ ኣተባብዑለይ እዞም ደቀይ፣ ኣጆኹም በሉለይ። የቐኔልና። ንሕና ኸኣ ኣዚና፣ ኣዚና ኢና ነመስግን። ዕድሜና ኣኽቢርካ ኣብዚ መጺኻ ኣዝዩ ጥዑም ዕላል ካብ ናትካ ተመክሮ ስለ ዘካፈልካና ብጣዕሚ ኢና ነመስግን። የቐኔለይ፣ ክብረት ሃብለይ። ክቡራት ተኸታተልትና፣ እዚ ናይ ሎሚ መደብና ዕላል ምስ ገዲም ስነጥበባዊ ኣኽሊሉ ፎቶ ተፈኖ ከምዚ ክትከታተልዎ ዝጸናሕኩም እዩ ነይሩ። ዝኾነ ርእይቶ ተለኩም ኣብ ታሕቲ ጸሓፉልና ኢኹም። ከም ወትሩ ሳብስክራይብ ኣይትረስዑ ኢኹም። ሰናይ ቅነ። ንደቂ ዓሚ፣ ደቂ ቅድሚ ዓሚ፣ ደቂ ቅድሚ ዓሚ፣ ደቂ ቅድሚ ዓሚ።